አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትቐውም እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረሬት ኣሊና ቅድስተ ቅዱሳን ንጽህተ ንጽሃን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዘኸበሮም መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዖም ይኹን አሜን። ዕለት 19 ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ስምዖን ሰማዕት 19 ሚያዝያ በዛ መዓልቲ እዚኣ ካብ ሃገረ አርማንያ ዝኾነ ኤጲስቆጶስ ሃገረ ፋርስ ቅዱስ ስምዖን ብሰማዕትነት አዕረፈ። ምስኡ እውን 150 ሰማዕታት ብሰማዕትነት አዕረፉ። እዚ ቅዱስ አቦ ድማ ኣብ ውሽጢ ሃገረ መንግስቲ ንኻልእ ንጉስ ከሸንፎ እንከሎ ንኣስሮን ትከሻታቱ ይመልሖን ብምንባሩ መላሒ ትከሻ ወይ ከዓ ማእገር ማለት እዩ። ማእገር ዝተባሃለ ሳቦር ወዲ ኣርመዝ ይነብር ነበረ። እዚ ከሓዲ ንጉስ ድማ ንጣዖታት ክሰግዱ እናገደደ ንምእመናንን ጽንዒ ስቃይ ኣሰቃዮም። እዚ ቅዱስ አባ ስምዖንን ንጉስ ሳቦርን ከምዚ ክብል መልእኽቲ ይልኣኸሉ። ናይ ክብሪ በዓል ቤት ጎይታና አምላኽና ኢየሱስ ክርስቶስ ብደሙ ዝዓደጎም ካብ መግዛእቲ ሰብ ድሒኖምን ኣገልገልቲ ናይ ክብሪ በዓል ቤት ክርስቶስ ኮይኖምን እዮም። ስለዚ መግዛእቲ ኣይግብኦምን ብሕጊ ኣብ ልዕሊኦም ካብ ዝተሰርዐ ወፃኢ እውን ክገብሩ ግብሪ ክኸፍሉ ኣይግደዱን። ምእንታኦም ደሙ ብዘፍሰሰ ናይ ክብሪ በዓል ቤት ጎይታናን አምላኽናን መድኃኒናን ኢየሱስ ክርስቶስ ክሞቱ ድማ ይመርጹ እምበር ክብሪ ህያው እግዚአብሔር ንዝለወጡ ዓላውያን እውን ኣይእዘዙን ነበሩ። ንጉስ ሳቦር ድማ ነቲ መልእኽቲ ምስ አንበበ ኣብ ልዕሊ እዚ ኣቦ ኣዝዩ ተቆጥዐ። ብክልተ ሸናሽል እውን ኣሰሮ። ኣብ ቤት ማእሰርቲ እውን ደርበዮ። ኣብኡ ድማ ንብዙሓት ሃይማኖቶም ክሒዶም ንሰማይ እናምለኹ ረኸቦም እሞ ንሳቶም ድማ ብካልእ ግብሪ ምክንያት ዝተኣሰሩ ነበሩ። ቅዱስ ግን መሃሮምን ገሰጾምን ንሳቶም እውን ተናሲሖም ተመለሱ። ብናይ ክብሪ በዓል ቤት ጎይታና ኢየሱስ ክርስቶስ እውን ኣመኑ መስከሩ እውን። ኣራእስቶም ቆሪጾምዎም ድማ ኣኽሊል ህይወት ተቐበሉ። ብድሕሪ እዚ ድማ እዚ ኣቦ ናብ ናይ ምስክርነት ቦታ ወሰድዎ። ምስኡ እውን 150 ሰባት ነበሩ። ኣራእስቶም ክሳዕ ዝቆርጽዎምን ናይ ምስክርነት ኣኽሊል ክሳዕ ዝቕበሉን ድማ እዚ ኣቦ የጽንዖምን ነበረ። ካብኣቶም ሓደ ድማ ብሰይፊ ደንገጸን ፈርሐን ሃይማኖት እውን ክኽሕድ ደለየ። ካብቶም ዝቆሙ ሓደ ድማ ኣጽንዖ ኣይትደንገጽ ወይ ከዓ ኣይትሰንብድ፣ ናይ ሰይፊ መውቃዕቲ ዓይንትኻ እንተዓሚትካ እምንት እዩ።
ምስ ሰማዕታት እውን ክትቁጸር ኢኻ ምስ ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ድማ ንዘለዓለም ክትነብር ክትነግስ ኢኻ እውን በሎ። ከምኡ እውን ገበረ ኣኽሊል ህይወት ድማ ተቐበለ። ነቲ ዝኣጽንዖ ስሙ ባሲቅ ወይ ከዓ ባሲቅ ዝተባሃለ ሰብኣይ ድማ ሰባት ውዲት ሰርሕሉ ንጉስ እውን ናብኡ ኣብጽሖ መልሓስ እውን ቆረጾ ቆርበት እውን ገፈፎ ነፍሱ እውን ሃበ ኣኽሊል ዓወት እውን ተቐበለ። ብድሕሪ እዚ ድማ ንጉስ ንቅዱስ ሰምዖን ናብኡ ኣብጽሖ ንኣማልኽቲ ስገድ እንተዘይኮይኑ ግን ጽኑዕ ስቃይ ከሳቅየካ እየ በሎ። ቅዱስ ግን ንትእዛዛቱ ኣይሰምዐን ካብ ስቃዩ እውን ኣይፈርሐን። በቲ ግዜ ድማ ርእሱ ንኽቆርጹ ኣዘዘ። ኣብ መንግስተ ሰማያት እውን ናይ ሰማዕትነት ኣኽሊል ተቐበለ። ዕድሚኡ ድማ 120 ዓመት ነበረ። በረኸቱ ናይ ቅዱስ ስምዖን ሰማዕት ንዘለዓለም ዓለም ምሳና ትንበር ኣሜን። በረኸቱ ይሕደረና። ኣርኬ ድማ ከምዚ ይብል ሰላም ለስምዖን ለአርማንያ ሞጎሳ ወለሃገር ፋርስ ኤጲስቆጶሳ በአውደ ኩነኔ ወስም ለትዕግስተ ህማም ዘለብሳ ሰላም ሰላም ለምእትዎ ሃምሳ እለ ነፍሳቲሆሙ ክብረ በሰማይ ወረሳ አሜን አሜን አሜን። በረኸተ ምሕደረና ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳኑ ይምሓረና ንዘለዓለም ዓለም አሜን። ሚያዝያ 19 ዝኽበሩ ዓመታዊ ቅዱሳን በዓላት ቅዱስ ስምዖን ሰማዕት አርማንያዊ 150 ቅዱሳን ሰማዕታት ናይ ስምዖን ማሕበር። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ አቡነ አብየ እግዚ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም አሜን። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ዝወደቀ ዝነጥበ በኣፍ ኩሎም ቅዱሳን ትምጓን መላእክት ተኣርምለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።